بلاكنا نبينا مو خلاتنا خبز لنا دونبل زات معرف عسران سلستن كاب فقد عسرا كساب فقدي سلاسان سلستن زلو خفلي كم بوي دحر حصير صلوت صلينا اتي املاخ ابل بي زدالو لي ذهبني قال كنسمعينا زات معرف عسران سلستن كاب فقد عسرا كساب فقدي سلاسان سلستن زلو هدينا بصمونا هنسمعينا بسم يسوس كم بوي أما قدي كحلوكا نبت زدالو خو بوتا دماغ اتوكا إنه أنا ملأخ كأكرميخا كليخي أبكرميو تتنكر دمتوخا اسمع أي تمررو سمي أوي مو نبدلكم أي حدقن إيو صبوق دمتو أتصبكا انت سمعكا أنا زبلكا كل دما انت قبركا أنا نتصلاتخا اتصالهم نتصرفخا دما اتصاررهم ملاخي كأكرميخا خيدي مو نمدر أمراويان حتاويان فرزاويان كناناويان هواويان دبساويان كأتوكا إيه أنا دما خصنتومي نعمالختم أي تسجد أي تقلقلهم دما كم قبرهم كأي تقبر بتراس دا أفرسهم أعندهم كأحشمشم أبل نجزابير أملاكم أقلقلو نسخة إنجراهن مايكان كبارخل كايو حمام كما كلكا خرحق إيه أب حجركا التواجر وي مخان سبيت أيتركبن فقد معلتات كادما كمل إيه نابتوم تمتصم كلهم هزبتات مفرهي كأكن مخاخ سدد كشبرم دماء نقولهم ثلاث خا كبخا خمسة هدمو كجبرمي نياوانن نكناناوانن نحتاوانن أبكن مخا زسقو تناخستي صنصيا كأكرميخا خسددي اتا مدري منتي كيتبادم اراويت مرر كاخي بزحخا بحنت عمت ابكرميخا ايسوغومني تفاريخان اتا مدري ساعه ورسا ببغرب كابكرميخا خسوغومي نتوم ابتا مدري زنبرو خا اوداكم كهبكمي ابداكم كهبكمي كابكرميخا خا كتسوغومي خامو شعود دبكا خب بحر ايرترا كساب بحر فلسطين كبر خدمة كسب تربح قبره مساتهم خانة مسامالختهم كيدان أيتوتو نامالختهم أنت عقل إذا ما فنترا خانة كايمو نعين مبدال من تي كيس حتوخا أم مدرخا أيمبرو آمين نصلي قويتا نمسكنا كالنا إذا خمسة عام السلة قال زي العالم أو قال زي حلف عم مدري زي ودق هيوت ذهب زي تصنعنع نزب خازبرتع قال سلا ذهب كان تمسكن حجخا እግዚአብሔር አምላኽ بقالካ ጌርካ نزب خاززارب زدلينا قال هبنا زدلينا معدو هبنا زدلينا تقساص هبنا زدلينا تمرت هبنا زدلينا ممرح هبنا زدلينا مقلاط هبنا قويتا يسوس كريستوس انجيرا هيوت بتي انجيرا غيركا مقبنا إذا محبركا دما منفسكا نمحبر زبلو كتسمع إذنا خد كفت نصلو لنا بقويتا بيسوس كريستوس سم كل صلاتنا سمع آمين نبارو أبتغرنيانا انتاي زبالا بحلالو إزي انت زي كون نيروخا ويكا إزي حق انت زي كون كا زبالا بحلالو እግዚአብሔር አምላኽ ከም ደቁ ከም ህዝቡ ቀቅድሜና እንተ ዘይወፅእ ነይሩኸ እንታይ ምኾና ኣቦታት ከም ኣቦታት ወይ ከም ኣቦ ከመይ ምኾንኩም ኣዴታት ከመይ ምኾንክን ولدنا كماي مخونو محبر كريستوس كماي مخونت እግዚአብሔር ቀቅድም ህዝቡ ዘይወፅእ ተዝኸውን ቀቅድም ህዝቡ ዘይመርሕ እንተ ዝኸውን ታይ ምኾና ነርና أزينا متشجرنا مفرحنا أجرنا رع مبلة نجبره متفقنا
እስራኤላውያን ብዙሕ ተኣምራት ዝረኣዩ ህዝቢ እዮም ነይሮም ከምቲ ንጎ ተማሃርናዮ ድምፂ ኣምላኽ ዝሰምዑ ህዝቢ እዮም ናይ እግዚአብሔር ቅልጽም ኣብ ልዕሊ ግብፂ ክግለጽ ከሎ ዝረኣዩ ህዝቢ እዮም ባሕሪ ኤርትራ ብክልተ ክፍኸል ከሎ ዝረኣዩ ህዝቢ እዮም ኣብ ከረንሲና ምስ በጽሑ ብዙሕ እዋን ኣብኡ ምስ ተቐመጡ ገና ንኸነኣን ገጾም ክኸዱ ከይተበገሱ ከለዉ ልቦም ክፈርህ ጀሚሩ ውሽጦም ክጠራጠር ጀሚሩ እግዚአብሔር ንልቦም እንተረኣየ እቲ ናብርኦም እቲ ህይወቶም ከም ህዝቡ ከመይ ኢሎም ይነብሩ ነይሮም እግዚአብሔር ቀቅድሚኦም ከምዘይወፅእ እግዚአብሔር ቀቅድሚኦም ወፅዩ ከምዘይመርሖም ኮይኖም ክነብሩ ጀሚሮም ክመላለሱ ጀሚሮም እግዚአብሔር ከዓ ልቦም ርእይዎ ሪኢኹም ኣምላኽ ኩሉ ዝፈልጥ ኣምላኽ እዩ ኣምላኽ ኩሉ ዝረአ ኣምላኽ እዩ ኩነታት ልቢ ህዝቡ ምስ ረኣየ ሽዑ ክምህሮም ነይርዎ ብቓሉ ክዛረቦም ነይርዎ ኣብዚ ሕጂ ዘንበብክዎ ክፍለ ከዓ እግዚአብሔር ንህዝቡ እንታይ ምሂርዎም ንሱ ከም ኣምላኽ ኩሉ ግዜ ቀቅድሚ ህዝቡ ዝኸይድ ኣምላኽ ከም ዝኾነ ንዓይና ኣኻትኩምን ከም ህዝቢ ኣምላኽ ዘድልየና እግዚአብሔር ምሳና ከም ዝኾነ ምፍላጥ ጥራይ ኣይኮነን ኣማኑኤል ኣምላኽ ምሳና እዩ ኩላትና ነቲ ጥቕሲ ንፈልጦ ኢና ኩሉ ግዜ ኢና እንደጋግሞ ግን ኣብ ቅድሜና ፈተና ክድቀን ከሎ ኣብ ቅድሜና ሓዘን ክመጽእ ከሎ ኣብ ቅድሜና ጉሃ ክመጽእ ከሎ ኣብ ቅድሜና ተፈላለየ ሽግር ፀበባ ክመጽእ ከሎ እቲ ናይ እምነት ጉዕዞና እንታይ ይመስል መስለኩም እግዚአብሔር ቀቅድሜና ከምዘይወፅእ እግዚአብሔር ቀቅድሜና ወፅዩ ከምዘይመርሐና ኮይና ክንመላለስ ንጅምር ስለዚህ እግዚአብሔር ንህዝቡ ብዛዕባ እዚ ክምህሮም መጽእ ክልተ ጥቕስታት ኣብ ኣእምሮይ መጽኡ ነዚ ክፍሊ ዝኸጽንዕ ከለኹ ቀዳማይ ኣብ ኦሪት ዘጸአት 33 እግዚአብሔር ኣምላኽ ንእስራኤላውያን ደይቡ ንጸላትኩም ቅረብዎም ክትዋጉ ኢኹም ምስ በሎም ሙሴን እግዚአብሔር እንታይ ኢልዎ ገጽካ ምሳና ዘይከይድ እንተኾይኑስ ካብዚ ኣይተደይበና ኢልዎ ንስኻ ቅድሜና ዘይትወጽእ ትኾንካ ኣብዚ ውግእ ቀቅድሜና ወፂኻ ዘይትመርሓና እንትኾንካ ኣይንድይብኒና ኣይተደይበና ኢልዎ ጎይታ ኢየሱስ ክርስቶስ ከዓ ደቀ መዛሙርቱ ኣብ ወንጌል ዮሐንስ 16:33 እንታይ ኢልዎም ኣብ ዓለም ፀበባ ኣለኩም ኢልዎም እዚ ተሓቂ እዩ እዚ ትርግጽ እዩ ኣብ ዓለም ፀበባ ኣለኩም ግናኸ ኣጀኹም ኣነ ንዓለም ስዒረያ ኢልዎም ከምኡ ዝኣመሰለ ተስፋ ካብ ኣምላኽ ተቐቢሎም ግን ዋላቶም ደቀ መዛሙርቲ ብዙሕ ግዜ ክፈርሑ ክጠራጠሩ ክወላወሉ ንርኢ ሪኢኹም ኣብ ጉዕዞ ክርስትና ትቐንዲ ዘድልየና ኣምላኽ ምሳና ከም ዝኾነ ምፍላጥ ጥራይ ዘይኮነ ቀቅድሜና ከም ዝኸይድ ቀቅድሜና ከም ዝወፅእ ክንፈልጥ ከዓ የድልየና ከም ህዝቡ ኣብዚ ክፍሊ እቲ ቀቅድሚ ህዝቡ ምውፃእ ዝብል ሓሳብ ክንደይ ግዜ ተገሊጹ ኣሎ ንርአዮ ኣብ ፍቅዲ 10 እንታይ ኢልዎም ኣብ መገዲ ክሕልወካ ናብታ ዘዳለኽዋ ቦታ ካኽእትወካ እንሆ መልኣኽ ቀቅድሜኻ እልእኽ ኣለኹ ፍቅዲ 10 ድሓር ፍቅዲ 23 ከዓ ንርአዮ መልኣኽ ቀቅድሜኻ ክኸይድ እሞ ናብ ምድሪ ኣመራውያንን ሕታውያንን ፈሪሳውያንን ከነዓናውያንን ሃዋውያንን ደብሳውያንን ከእትወካ እዩ ቀቅድሜኻ ዝብል ቃል ረእይዎ ድሓር ኣብ ፍቅዲ 27 ከዓ ረእይዎ ኣብ ሃገርካ التواجر وهي مخان سبيت أيتركبن فقد معلتات كادما كمولة نابتهم كلهم هزبتات مفريق أكن مخا كسدد كشبرهم دماء نخلهم كلهم تسألات خا كابخا كهادمو يوم فقد عسران شمونتن هاويانن كان أناويانن نحتاويانن أكن مخا زوجو تناغستي سنسيا أكن مخا كسدده هم كنيك زي تدعي ملوتي أكرمهم خيدة أكرمها كوتسي زبل حسب سلازي قويتا أبزي ناي إمنات قعزهم 3 عبيت تمرتاتي مهرم تمنوت توسد لهم نقراكم مجمرة إجزابير زمهرم تمرتي إجزابير بدمتسو أقدم هزبو خمس خيد إجزابير بدمتسو أقدم هزبو خمس خيد أفقد 10 كلتنا أقول لكم السو
ካላይካ እግዚአብሔር ቀቅድሚ ህዝቡ ዝኸደሉ ምክንያት ንህዝቡ ካብ መርገም አናጊፉ ናብኡ መታን ከምጽእ ኢሉ ቀቅድሚ ህዝቡ ዝኸይድ ካብ መርገም አናጊፉ ናብኡ ምእንቲ ከምጽእ ፍቅዲ 26 እሱ ትርእይዎ ሳልሳይ ከዓ እግዚአብሔር ቀቅድሚ ህዝቡ ዝኸደሉ ምክንያት ከዓ ንጸላእትና ስዒሩ ናብኡ ምእንቲ ከምጻና ኢሉ ንጸላእትና ስዒሩ ናብኡ ምእንቲ ከምጻና ኢሉ እሱ ከዓ ፍቅዲ 27 ክሳብ ፍቅዲ 33 ንሪኦ ቀዳማይ እምበኣር እግዚአብሔር ብድምፁ ቀቅድሚ ህዝቡ ይኸይድ ብድምፁ ኣብ መገዲ ክሕልወካ ናብታ ዘዳለኽዋ ቦታ ድማ ከእትወካ እንሆ ኣነ መልኣኽ ቀቅድሜኻ ክልእኸ ኣብ ቅድሚኡ ተጠንቀቕ ድምፁ ከዓ ስማዕ ኣይተምርሮ ስመይ ኣብኡ እሞ ንበደልኩም ኣይሓድግን እዩ መጀመርያ እግዚአብሔር ዝመሃሮም ትምህርቲ እንታይ ነይሩ ቀቅድሜኹም ክኸይድ ቀቅድሜኹም ዝኸደሉ መገዲ ከዓ ከም ዝኸውን እዩ መልኣኸይ ቀቅድሜኹም ክልእኸ ናተይ መልኣኽ ቀቅድሜኹም እናኸደ ክመርሓኩም ክሕልወኩም ከናግፈኩም ክባርኸኩም ክከላኸለልኩም እዩ መልኣኸይ ቀቅድሜኹም ክሰድድ እንታይ ዓይነት መልኣኽ ምዃኑ ሕጂ ኣስተብህሉ እዚ መልኣኽ እዚ ተጠንቂቕካ ክትሰምዖ ዝግባእካ መልኣኽ እዩ ከተምርሮ ዘይግባእካ መልኣኽ እዩ ስም እግዚአብሔር ከዓ ኣብኡ ዝተነብረ መልኣኽ እዩ ምስ ኣምላኽ ጥቡቕ ርክብ ዘለዎ ንኣምላኽ ኣዝዩ ቀረባ ዝኾነ መልኣኽ እዩ ካብዞም ኩሎም ኣብ መጽሓፍ ቅዱስ ንሪኦም መላእኽቲ ፍልይ ዝበለ መልኣኽ እዩ እዚ መልኣኽ እዚ ምክንያቱ ንእግዚአብሔር ቀረባ እዩ ስም እግዚአብሔር ኣብ ልዕሊኡ ኣሎ ሓጢአት ከይሓድግ ከዓ ስልጣን ኣለዎ ከመይ ዝበለ መልኣኽ እዩ መን እዩ እዚ መልኣኽ እዚ ዝዝክሩ ዶ ሓደ ግዜ ፈሪሳውያን ናይ እስራኤል ናይ ሃይማኖት መራሕቲ ጎይታ ኢየሱስ ክርስቶስ ነቲ መጻጉዕ አራት ካልዕልካ ኸይድ ሓጢአትካ ተሓዲጉልካ ኣሎ ምስ በሎ ከምዚ ኢሎሞ ኣብ ወንጌል ሉቃስ 5:21 ጸሓፍትን ፈሪሳውያን ድማ እዚ ጸርፊ ዝዛረብ ዘሎ መን እዩ ብጀካ እግዚአብሔር በይኑኸ መን ሓጢአት ክሓድግ ይኽእል ኢሎም ክሓስቡ ጀመሩ ፍቅዲ 24 ኢየሱስ እንታይ ኢልዎም ንወዲ ሰብ ኣብ ምድሪ ሓጢአት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና ነዚ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ሂድ እብለካ ኣለኹ በሎ ረይኹም እዚ መልኣኽ እዚ እቲ ገና ስጋ ዘይለበሰ ካላይ ኣካል ናይ ስላሴ ኢየሱስ ክርስቶስ ወዲ ኣምላኽ እዩ መልኣኽ እዚ ኣብ ብሉይ ኪዳን ብኹም መገዲ ተገሊጹ ኣሎ ንሃጋር ተገሊጹላ ከጸናንዓ ንሙሴ ካብቲ ዝነድ ዝነበረ ቁጥቋጥ ተዛሪብዎ ኣብዚ ድማ ንህዝቡ ቀቅድሚኦም እንዳኸደ ከም መልኣኽ ኮይኑ ክመርሖም ብእግዚአብሔር ተላኢኹ ኣብ ማቴዎስ 17:5 ጎይታ ኢየሱስ ክርስቶስ ብዮሐንስ መጥምቅ ምስ ተጠምቀ እግዚአብሔር ካብ ሰማይ ከምዚ ኢሉ ዝፈትዎ ወደይ ብኡስ ሰመርኩ እዚ እዩ ንዑ እንታይ ግበርዎ ስምዕዎ እዚ እዩ መልኣኽ እዚ ክርስቶስ ወዲ ኣምላኽ እዩ መን ይቀቅድም ህዝቢ ዝኸይድ መን ይቀቅድም ህዝቢ እንዳኸደ ዝመርሕ ዘጸናንዕ ዘበርትዕ ዝሕሉ ዝከላኸል ኢየሱስ ክርስቶስ ወዲ ኣምላኽ ዕብራውያን 1:2 ኣምላኽ ብዙሕ ሰዓን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዳሕሮት መዓልትታት ኣብ መንጎ ስጋ ምልባሱን ኣብ መንጎ ካልኣይ ግዜ ብክብሪ ምምፅኡን ዘሎ ዳሕሮት መዓልትታት በቲ ወራስ ኩሉ ዝገበሮ ብእውን ዓለም ዝፈጠረ ወዲ ገይሩ እንታይ ኢሉ ተዛረበና ንምንታይ እግዚአብሔር ዝዛረበና ክነኣምን ክንእዘዝ ረغم ቀቅድሚኦም ዝወጸሉ ምክንያት ክመርሖም ኣብ ርእሱ ድማ ክዛረቦም እዩ
ካብቶም ህዝቢ ዘድሊ ነገር ስምዑ ኣብ ቅድሚኡ ተጠንቀቕ ድምፁ ከዓ ስማዕ ኣይተምርሮ ስመይ ኣብኡ እሞ ንበደልካ ኣይሓድግን እቲ ሪኳየርመንት እቲ ካብቲ ህዝቢ ዝድለ እንታይ ነይሩ ኣነ ቅድሚኹም እንዳኸደ ክመርሓኩም ከላኸለልኩም ከድሕነኩም ክብጀወኩም ክሰደ ናትኩም ሓላፍነት ከዓ ንኡ ምስማዕ እዩ ሎሚ ንመን ኢና ንሰምዕ ዘለና ናይ መን ድምፂ ንሰምዕ እሱ ብርግፅ ቅድሜና ክሄድ ኣሎ ብርግፅ መርሓና ኣሎ ብርግፅ በቃሉ ዝዛረበና ኣሎ ካባይን ካባኻትኩም ዝድላ ከዓ ንድምፁ ምስማዕ እዩ ትሕቶ ግን ንድምፁ ንሰማዕ ኣለና ዶ እዩ እቲ መጠንቀቕታ ስምዕዎ እንተደኣ ዘይሰሚዕኩምሞ ሓጢኣትኩም ኣይሓድግን እዩ እቲ በረኸት ከዓ እንተደኣ ሰሚዕኩምሞ ግና ክባረኸኩም እዩ እንታይ ኢሉ ኣብቲ ፍቕዲ 21 ኣብ ቅድሚኡ ተጠንቀቑ ድምፁኻ ስምዑ ኣይተምርሮ ስመይ ኣብኡ እሞ ንበደልኩም ኣይሓድግን እዩ ምስ በለ ድምፁ ኣፀቢቕካ እንተሰማዕካ ኣነ ዝብለካ ኩሉ ድማ እንተገበርካ ኣነ ንፀላእትኻ ፀልኦም ንዝፃረሩኻ ድማ እፃረሮም በኻልእ ኣዛርባ እንታይ ዝብሎም ዘሎ እቲ ንኣብርሃም ኣቦኹም ዝኣተኹሉ መብፅዓ ክፍፅመልኩም እየ እንታይ ዓይነት መብፅዓ ዘፍጥረት 12:3 ንዝባርኹኻ ክባርኾም ንዝረግመካ ድማ ክረግሞ እየ ዓሌታት ኩላ ምድሪ ድማ ብኣኻ ክባረኹ እዮም ምስማዕ ሪኹም ነዚ መልኣኽ ምስማዕ ንኣምላኽ ምስማዕ እዩ ነዚ መልኣኽ እዚ ተሰሚዕካ ከዓ ንወዱ ተሰሚዕካ ከዓ እንታይ መፀክ በረኸት መፀካ ተዘይሰሚዕካ ሓጢኣትካ ይሕደገልካን ትሽገር ኣብ ልዕሊኻ ናይ እግዚአብሔር ኣምላኽ መፈንጠራ ይመፀካ ተሰሚዕካዮ ግን እግዚአብሔር ይባርኸካ እግዚአብሔር ይባርኸካ ነቶም ፀላእትኻ ከዓ ይስዕረልካ ንሱ ክንመፀ ኢና ግን እቲ ምስማዕ ረእይዎ እቲ ምስማዕ ክሳብ ክንደይ ኣድላዩ ከም ዝኾነ ድምፂ ናይ ኢየሱስ ክርስቶስ ምስማዕ ጎይታ ኢየሱስ ክርስቶስ ኣብ ወንጌል ዮሃንስ 10:4-5 ከምዚ ኢሉ ኣሎ ነተን ኣባጊዑ ምሳው ፈረን ድማ ረእይዎ ሕጂ ቅድሚአን ይኸይድ ሪኹም መፅያ ቅድሚአን ይኸይድ ኣፊሩሲ በላኺዳ በቃ ድሕር ሕጂ በቃ ናትክን ትጉዕዞ ቻው ኣይብልን እዩ ቅድሚአን ይኸይድ የውፍር ግን ቅድሚኻ ኸይድ የውፍር ዝባኒ በካን የውፍር ኣይሓድገካን እዩ ምክንያቱ ህዝቡ ኢና ደቁ ኢና ደቂ ኺዳን ኢና ስለዚ እንታይ ገብር ንወዱ ቅድሚና ኢሉ እኮ ወዱ ከዓ እንታይ ኢሉ ጎይታ ኢየሱስ ክርስቶስ ነተን ኣባጊዑ ምስ ወፈረን ድማ ቅድሚአን ይኸይድ እተን ኣባጊዑ ድምፁ የለልያ ፉሊ ኳሊቲ ናይ በጊዕ ናይ ክርስቶስ እዚ ድምፂ እቲ ጓሳኣ ተለሊ ማዕዶ ከሎ እንድሕር ተዛሪቡ ተለልዮ ኣነ ተወሰነ እዋን ኣብ ፃዕዘጋ ዝበሃል ዓዲ ተቐሚጠ ነይረ ስለዚ ጉስነት ብመጠኑ ይርዳእኒ እቲ ጓሳ ቅድሚ እተን ኣባጊዕ ክኸይድ ከሎ እተን ኣባጊዕ ክገርመኩም ተር ኢለን ካብ መስርዐን ከይወፃ ነቲ ጓሳ እናረኣያ ድሕሪኡ ይኸዳ እንድሕር ውፅእ ኢለን ይረማየን ጓሳ ስለ ዝኾነ ኩሉ ግዜ ግና እንታይ ገርመኒ ነይሩ በቃ ንዑየን ዝርያ ኣብ ጎኒ ዘለዉ ሰባት ንዑየን ዝርያ መስርዐን ሒዘን ንዕኡ የን ድስዕባ ክፅውዐን ከሎ ከዓ ይሰምዖ የለለዮ ድምፂ ናይቲ ጓሳ ብስርዓት የለለያ ኣብዚ ከዓ እንታይ ኢሉ ድምፂ የለለያ የን እሞ ይስዕብኦ ድሓር ግን እንታይ ኢሉ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ ማለት ይሃድማ ማለት ይሃድማ ሃዲምኩም ትፈልጡ ዶ ካብ ከልቢ ሃዲምና ኣለና ካብ ግፋ ሃዲምና ኣለና ብሂወትና ሕጂ ኣብዚ ምህዳም እንታይ ማለት እዩ ምግላብ ወይ ምህዳም እንታይ ማለት እዩ በቃ ቃል በቃሉ ሊትራሊ በቃ ተሲኻ ጎይኻ ዲኻ ትሃድም እንታይ ማለት እዩ እዚ ሰለስተ መገዲ ንሪኦ ንኽእል ኢና
حدا أذانن نتناتو دمص خيسمع يعصو أفلطو هيبون recognition هيبون approval هيبون إزي ناي غواساي دمص يكونن يلن أذانن عصوا كلايكا أبزخونه نسو زلو بوتا خيدنكا دمص يسمعن إذننا عصوا نابتو نسو زلو بوتا أي كدانين أبزخونه بوتا نسو دزاربولو بوتا خا أي حوسانين مخنياتو اتدمص أيدلني ناي غواس ان دمص يكونن ازي ببزح منقدي ابتي هيوتكم تردوا تخول لكم ناي እግዚአብሔር ፍቃድ ንወዱን ኢየሱስ ክርስቶስ ክንሰምዕ ናይ እግዚአብሔር ፍቃድ ንድምጺ ናይ ወዱ ከነለልዩ ንድምጺ ናይ ወዱ አለሊና ኸአ ንዑ ክንስዕብ እዩ ናይ አቦ ፍቃድ ስለዚ እንታይ ኢሎም ኣብዚ ድምጹ ስምዑ ኣይተምርርዎ እንተ ዘይኮነ ኃጢአትኩም ኣይሓደልኩምኒ ካላይ እግዚአብሔር መታን ካብ መርገም ሓራ አውጽዩ ናው ከምጻና እቅድሜና ይኸይድ ፍቅድ 23 ንራእዮ ሓቢርና እንታይ ኢልዎ ማኡ መላኸይ ቀቅድመይ ክኸይድ እሞ ናብ ምድሪ አመራውያንን ሐታውያንን ፈሪሳውያንን ከነአናውያንን ሃዋውያንን ደቢሳውያንን ከትወካዩ አነ ድማ ከጽንቶሜ نعملختم أي تسجد أي تقلقلهم دما كم جبرهم كأي تكبر بتراس دا أفرسهم أعنودهم كأ حشمشم أبل أيقر مكمن إذا يوم كل ما بستقيس هم زلوا هزبتات نعملخ زي فلتو نعملخ زي يملخو طاعتات زملخو يوم نيرم حجت ملأخسي نهزب مريحس نابزهم كم زيهم زعمسول حزب تادلهم مدري يأتوهم كتم بوها الله جريز بلاكا نمنتهي إخزابير كم مقبر هارب أولوسي أملوك تنتهي بل وتصو تفليو خابهم بقى وتصو تفليو مسؤوم أي تحبروا يبل أبزها بعلو اتملاخ مريحوهم كأ نابزهم تأوتها دملوك حزبن نابتان السوم زنور لامدرن يأتوهم قالوا نمنتهي إخزابير كم مقبر ويتاس خصوص انتاي لصلي يا وانجيل يوحنس 17 ካብ ክፉእ ክትሕልዎ منبر ካብ ዓለም ከተወጽኦ ማይኮንኩን ዝጽሉ ዘለኹ ስለዚ ጎይታስ ክርስቶስ በመደብ ኣብ ዓለም ገዲፉና ኣሎ ኣብ ማእከል ንኣምላኽ ዘይፈልጡ ንኣምላኽ ዘይምልኹ ቤተክርስቲያን ዘይፈትዉ ህዝቢ ኣምላኽ ዘይፈትዉ ንምንታይ መጀመርያ እንታይ ኢና ንርኢ ብዚ እግዚአብሔር ኮሙ ዝገብር መታን ናዕና ናይ ብርሃኑ ነጸብራ ገይሩ ክትቀመልና ኢሉ ኮሙ ዝገብር ምክንያቱ ኣብዚ እንታይ ኢሉ ምስኣትኹማው ኣብቲ ንሶም ዝነብሩሉ ምድሪ ክትነብሩ ምጀመርኩም ተጠንቀቁ ናዓታቶም ከይተገልግሉ ነቶም ንሳቶም ዘምልኹም ጣዖታት ከይተምልኹ مخنات السخم سخاتكم ناتيهم تريتيهم نخبريهم نابز مدرس تخد لهم أما كلام تنبرز لهم نزح حساب زلهم خمي غيرنا نردو نحن أبزع علم زلنا له مخنات نزو مخنات زي متان تشاو برهان كنكون متان نايزل علم هيوت شتاخ شتتهم ክርስቶስ አባና ኽሪዩ ናይ ክርስቶስ ድምጽ ካባና ኽሰምዑ ይናብዝ ዘለና ጎይታኻ ኸም ኢልዎም ኣብታ ምድሪ ከእትወኩም ኢልዎም ንዓይ ጥራይ ኣምልኹ ንናቶም ጣዖታት ከይተምልኹ ኢልዎም ሽዑ ኣብ ፍቕዲ 26 እንታይ ኢልዎም ኣብ ሃገርካ እተዋግር ወይ መኻን ሰበይቲ ኣይትርከብን فقدي معلتات كادما خموليه نابتم اتمصم كلهم حزبታት مفرهي كقدمها خسدد كشبرهم دما نخلهم صلات خا كبخا خمز هادبو كغبرهم ايه حجنتي مرغم تاي غبرلو يلوطلو ريفرس غبرلو او بقى نبرخت كتكوني خا
كابها مرقم كرهقه كونتاتك كلوتي برختي قبل عليها كورديو فوس خوني سبيت تصنسي اي خداني ما كان ما كلكم اي كتلنا مخنات دمصو انت سمعكم كبارخكم دمصو اندحر سمعكم نغارات كلاوطه أول ماتيوس 4:23 قال أملاك انت يبل يسوس دما أب قليلا بيت صلوتو من نامهاره وانجيل منغستون الناسبخه كل حمام أب زبزل كل الناسن النحوي يزور نبره يبل اليوم قويتان تا يقبر نيرو وانجيل الناسبخه حموماتك يفوس نيرو وانجيل الناسبخه مرقم يرحق نيرو متعاي يمتصي نيرو كومو خقبره يبلالو حج እግዚአብሔር اقدميكم كخيد كلخو كمرحكم كحلوكم كمهركم طراي زي كونه دمصي من انتو سمعوا طراي زي كونه انتلو نمرقم كاباخم كرهقي أكلاو متعي منفساو حويت أبخاتكم كمتسيه أبشحن 943 حدا كلارنس دافز بهال ميسيناوي أبزا أنا زقلقلو له محبر نبي يرترا خيد دلي ميسيناو خوينو دحارنا بورد بقى أنا ارترات بهال عد مريض الله نبي ارترا سلودني لوام دحار كمزي قوتش كبلات صنحه صرت 15 تقلتين زغون السمكه بزح امره مالتي كمزبلكا دحار كتع خوينو دبزح انتاي لمو نحنا ገንዘብና ናትና ሪሶርስስ ንወንጌል ጥራይ ዝወጽ ከየትካ ወንጌል ዘርሕቶን ካን ሰደካይና ከምስ ብሎ ዘለኻ እንድሕር ክሊኒክ ገለን ምኽፋት ከይት ኮንካ ግን ዓላማና ኮሚ ኮነን ኣይንሰደካይና ኢሎሞ ድሓር እዚ ክለረንስ ዳፍ ድበሃል ሰብኣይ እግዚአብሔር ጥበብ ሂብዎ ምስተውዓል ሂብዎ ወንጌል ማቴዎስ 4:23 አንቢቡላ ኣነኮ ዝኸይድ ዘለኹ ክሊኒክ ዝኸፍት ዘለኹ መጀመሪያ ናይ ስጋ ምጥዓይ ንህቦም ድሓር ከዓ ናይ መንፈስ ፈውሲ ናይ መንፈስ ምጥዓይ ከዓ ንህቦም ካብ ሓጢአት ይፍወሱ ከምቲ ድበሎ ርኢኹም እቲ ሕክምና ምስ ተጀመረ ብጊንዳዕ ብዙሓት ወንጌል ሰሚዖም ናብ ምድሓን መፅኦም ክሳብ ሎሚ ማሕበር ኣለዉ ክሳብ ሕጂ ዘምልኹ ቅዱሳን ኣለዉ ክሳብ ሕጂ ዝምስክሩ ቅዱሳን ኣለዉ እዚ ዝብል ዘሎ እቲ ተስፋ ሳልሳይ እግዚአብሔር ቀቅድም ህዝብ ዝኸደሉ ምኽንያት ንጸላእቱ ስዒሩ መታን ህዝቡ ናብኡ ከምጽእ እዩ ንስማዓዮ እንታይ ከም ዝበሎም ኣብዚ እታ ምድሪ ምእንቲ ከይትባድም ኣራዊት መሮር ከዓ ከይበዝሑኻ ብሓንቲ ዓመት ካብ ቅድሜኻ ኣይሰጎምን እየ ተፋሪኻ ነታ ምድሪ ክሳዕ እትወርሳ በብቕሩብ ካብ ቅድሜኻ ክሰጎም እየ ሕጂ ገሌና እንታይ ክንሓስብ ንኽእል ንምንታይ ድንጊ ዓመት እኮ ነዊሕ እዩ ልውጥውጥ ዘየብሎ ንጥቕሞም እዩ ንፅቡቖም እዩ ንሰናዮም እዩ ዝድንጉ ነይሩ ሓደ ምእንቲ ክበዝሑ ካልኣይ ምእንቲ ክምስክሩ ነቶም ኣብ ዝሪኦም ነበሩ ኣህዛብ ምስክር ምእንቲ ክኾኑ ጨው ምእንቲ ክኾኑ ብርሃን ምእንቲ ክኾኑ ሎሚ ቤተ ክርስቲያን ኣብ መንፈሳዊ ውግእ እያ ዘላ ዓወታ ዝደንጎ ይመስል እቲ ምድንጓይ ግን ንሰናይ እዩ እቲ ምድንጓይ ንሰናይ እዩ ብዙሓት ክንምስክረሎም ዝግባአና ኣብ ዙርያና ኣለዉ ብዙሓት ብርሃን ወንጌል ክቕበሉ ዝግብኦም ኣብ ዙርያና ኣለዉ እቲ ዓወት ዘይተርፍ እዩ ርኢኹም ማሕበር ክርስቶስ ክትዕወት እያ እቲ ምድንጓይ ከዓ ንምኽንያት እዩ እንታይ ዝብል ቃል ተጠቂሙ ኣብዚ ቀስ بقص slowly بنا انجليزኛ መጽሐፍ ቅዱስ step by step
ቀስ በቀስ ነገራት ክልውጠ ጸሎትኩም ክሰምዕ ናብ ከረን ከውጻኩም ግና ቀስ በቀስ አይገርመኩምን እስራኤላውያን بقصري أزم حدث يوم نيرم حدث يوم نيرم بقصري تايني بقى نيشن إذا نشتي هاجر نشتي حزبي نخان أنت بحال هاجر بمسجنا أتيما بمسجنا وريسما عردتات فريسو الناس مرو الناس جنو هللويا نابلو مدري نتا مدرو وريسما زيت أمراتي زجرمي كنا تصبين يروام نعملها كأمنوان يروام نابك زابير كتصلين يروام صادق بإمنات سلزنبر بإمنات خنابرون يروام زماراي مزمور رايت عسران شوعتن عصرت أربعة خميل الله بإجزابير تصفى برتع لبها كتيبل أجها هو بإجزابير نتاي جبر تصفى جبر أبتناي متصباي أوان أبتي نجارات زدونجيز مسلل الأوان لبها قتبل تصفى بمن بإجزابير تصفى ناكو أبادو شايكونا أبإجزابير بإجزابير تصفى زجبر كأحفرني بإجزابير تصفى زجبر أموداتها يعوتي عوتها عبيو جزيف عوتي زعوت كرانتات تقبر على كاب إجزابير تصفى تقبر اللوكات إساس 4:3 توم نجزابير تبيو جنايلو حيلوم يحدث كم نسري بخنا في ديبو يقوي يمو أيحللون يخدمو أيدخمون يلو إجزابير مسكن تايز قبرو بإجزابير تصفى زقبرو نجزابير تبيو ولا تدنقوي دنقي حيلوم بوشتم زي كسوة قبل علي يزول فقرهم زي الوت ذكروا لهم دانيال توم عروق دانيال انتاي لهم ونتنقص تموتنا نموت تدحننا يدحننا زخونا يغني فتسم نسو عملاخي كان ملوخينا كنصبين ايلهم ابو زنبره فقري اب املاخ زنبرهم فقري اي تلوتن لو ما خمجل قالوا نقولهم كم حواتي مجلاجلتي زعتوا زخحتكم بدلي نجزابير زلكم فقري كما يالولومي ولا دونجين تمثله تفكروا وده نجزابير كم تفكروا ويرقده ويس بفقرهم يتأراتر كلتا زفتوان أولد هالو أنا دكاي شيم كاي تقص بحد نجار كنجروكم يخاي تنجروا لي منتي أتحنتي خدولا الله خلقه نتكولر أيديناتي أنا حجتاي تتصبي the best dad my daddy قال لي تتصبينا أبتكولر أيديناتا دحر خندي يفليتا يفلتكم أبتكولر أيديناتا أنا خدول كله my wallet إزبل محفوداي ناتي محفوداي يزبلنا أجي زاقوا ليسي بمخنات والتي أتفتون والتي إجزابير كدول لكم كلاسي محفوداي زبل ديدري ما يوالد زبل ديدري سجاز بارخني يدول الله الله زاربن الله ويس زفكرني قدم منقص أملاك نصدقين زدلي نعي بملء لبو بملء حسابو بملء حيلو زفكرن زبل يزري انتهى يزري إجزابير نعي زتصبه زبل يزري نعي زتصبه أم تصباي شجر علنا كما أمنتي أم تصباي شجر علنا كم زي أوتوبس مصباي عقل نود بس إجزابير كأخوم ونجبر مستلعون أملاخ كل زخل كل زفلت نجارات بقصبة كلواوت زخل أملاخ ما بقالوا نجار نجارنا تتبيو تسفاقبرو تعجسوا
ብሉጽ ነገር መጽኩም ኣሎ እናበለና ትዕግስትና ንወድ ሽዑ ናብ ዘይ ምእማን ንዝምብል ኣብዚ ግና እንታይ ኢሉ በቃ እንድሕር ተጸቢኹም እንድሕር ተዓጊስኩም ምድርኩም ክፍውሰ መርገም ካባኹም ከርሐቀ ነቶም ኣብ ዙርያኹም ዘለዉ ከዓ ናይ በረኸት ምኽንያት ክትኮኑ ኢኹም እዞም መንእሰያት ማል ኮሚና ንባሃል ነርና ምክንያቱ ትቕንኣቶም እንታይ ነይሩ በቃ ዕጉባት ኣይነበሩን እሶም በቃ ኤርትራውያን ጥራይ በይኖም ኣብዚኣ ዕጉባት ኣይነበሩን በቃ ብፍላይ በዙ ዝነበሩ በቃ ኦን ፋየር እዮም ነይሮም በቃ ካልኦት ኔሽንስ ከነምፅእ ኣለና ናብ ካልእ ኔሽንስ ክንከይድ ኣለና በዚ ክንውድእ እምበር ጎይታ ኢየሱስ ክርስቶስ ዝበሎ ቃል ዮሐንስ 10:9 ትደጋኣነ ባይ ዝኣቱ ክድሕን ካኣቱን ክወፅእን መጓሰይ እውን ክረክብ እዩ እዚ እቲ መልኣኽ ቅድሜና ዝኸይድ መልኣኽ መዝሙር ዳዊት 124 ከዓ ዳዊት እንታይ ኢሉ እነሆ እቲ ንእስራኤል ዝሕሉ ንዓኹም ዝሕሉ ፍቁራት ኣሕዋት ማሕበር ክርስቶስ ንዓኹም ዝሕሉ ኣይታኸስን ኣይድቅስን እዩ አሜን ኣይታኸስን እዩ ኣይድቅስን እዩ ስለ ሰለስተ ነገር ዘክሩ እግዚአብሔር ብድምፁ ቅድሜና ይወፅእ ስለዚህ ንስማዓዮ እግዚአብሔር መርገም አው ከምፃና ቅድሜና ይወፅእ ነመስግኖ ንጸላእትና ስዒሩ ናብ ናይ ዘለዓለም ቤትና ክእትወና ቅድሜና ይኸይድ ስለዚ አሜን ንበል ምክንያቱ እዚ ክኸውን እዩ ናይ እግዚአብሔር ተስፋ ስለ ዝኾነ ንኣምላኽና ነመስግኖ ንጸልይ